በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ጽቡቕ ውዒልኩም ክትኮኑ ናይ ኩሉ ግዜ ትምኒተይ እዩ። አሜን። ስንክሳር ዘወርሃ ጥቅምቲ 13 በዚ ዕለት ዝንበብ ዝጽለ ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉኡ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ ኣምላኽ ኣደይ ልሳን አንደበት ኩንኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ዮሐንስ አፈወርቂ ጥቅምቲ 13 በዛ ለማዓንቲ እዚኣ መምህር ኩሉ ዓለም ዝኾነ ክቡር ኣቦ ቅዱስ ዮሐንስ አፈወርቂ ዝዝከረሉ በዓል እዩ። ዮሐንስ ማለት ሓጎስ ርህራሄ ማለት እዩ። እዚ ቅዱስ ኣቦ ካብ ትውልዱ ካብ እስክንድርያ እዩ። ኣቦኡ ኣስፋኒዶስ ወይ ከዓ ስፋንዩ ኣዲኡ ድማ ኣትናስያ ይበሃሉ። ወለዱ ሃፋትም እዮም ዝነበሩ። ኣቴና ከይዱ ጥበብ ተማሂሩ እዩ። ብድሕሪኡ ድማ ጥበብ መንፈሳዊ ክምሃር ቅዱስ ባስልዮስ ናብ ዝነበረሉ ገዳም ኣተወ። ቆሎ ስገም ምስ ሓሰሩ ብምምጋብ ዓብይ ትግሃትን ብዙሕ ትሩፋትን ይሰርሕ ነበረ። ኣብቲ ዝነበረሉ ገዳም ድማ ሲሲኮስ ዝበሃል ሕያዋይ ባህታዊ ነበረ። ንሱ ሃዋርያ ጴጥሮስን ዮሐንስን ናብ በዓቱ መጺኦም ጴጥሮስ መፍትሕ መንግስተ ሰማይ ዮሐንስ ድማ ወንጌል ክህብዎ ረአየ። ነቲ ዝረአዮ ራእይ ድማ ንዮሐንስ አፈወርቂ ነገሮ። በዚ ክሓስብ ድሕሪ ምውዓል ለይቲ ልጸሎትን ስግደትን ምስ ተንስአ መልአኽ መጺኡ ኣብ ቅድሚኡ ደው በለ። ሰንቢዱ ድማ ወደቐ። እቲ መልአኽ ድማ ኣተንሲኡ ጎይታ ኣዚዙካ ኣሎ እሞ ናይ አንጾኪያ ሊቀ ጳጳስ ዝብለካ ስምዓዮ ኣይትእበዮ ኢኻ በሎ። ንጽባሒቱ ድማ ናይ አንጾኪያ ሊቀ ጳጳስ መጺኡ ክህነት ክሸመካ እየ በሎ። ንሱ ከዓ ኣይከውንን ኢሉ ኣበዮ። ድሓር ግን መልአኽ ዝበሎ ዘኪሩ ሕራይ በሎ። ብድሕሪ እዚ ብፍቓድ እግዚአብሔር ኣብ አንጾኪያ ኤጲስቆጶስ ተሸመ። ብዙሕ ተግሳጽን ብዙሕ ድርሳናትን ድማ ደረሰ እሞ ኣብቲ ግዜ እቲ ድማ ነጊሱ ዝነበረ ንጉስ ኣርቃዴዎስ ይበሃል። ንሱ ፈታዊ ዮሐንስ ነበረ። ክርእዮ ኢሉ ምስ ከደ ድማ መምህር ንዓኻ ምስ ረኣኹ ዝሓሰብክዎ ኩሉ ይጠፍኣኒ፣ ካባኻ ምስ ተፈለኹ ድማ ይእዝክሮ። ኣብ ልበይ ኩሉ ግዜ ዝመላለሰኒ ድማ ሓደ ነገር ኣሎ፣ ብኽሪ ወዳ ክሳዕ እትወልድ ኣይፈልጣን ዝብል ማቴዎስ ምዕራፍ 1 ፍቕዲ 25 ዝበሎ እንታይ ማለት እዩ ኢለ ሓተቶ። ዮሐንስ ድማ ንስጋዊኡ ዝምልከት ብዙሕ ትንቢት ዝተነገረሉ ብዙሕ ኣምሳል ዝተመሰለሉ ጎይታ ጸኒሳ ከም ዘላ ንምምልካት መልክዓ እናተለዋወጠ ይረአዮ ነይሩ። ምስ ወለደት ግን ብሓደ መልክዕን ሕብርን ተረኣየቶ። በዚ ምክንያት እዩ ከምኡ ዝበለ ኢሉ ኣስፊሑ ተርጎመሉ። ኣብ መንደቕ ዝነበረ ስእሊ ቅድስት ድንግል ማርያም ካብቲ ዝነበረትሉ ኣብ ልዕሊ ርእሱ 3 ግዜ ብምዛር ተናገርከ ዮሐንስ አፈወርቅ፣ ዮሐንስ ወርቅ፣ ዮሐንስ ልሳነ ወርቅ ጽቡቕ ተዛሪብካ ኢላ ኣወዲሳ ናብ ቦታ ተመልሰት። ንጉስ ኣርቃዴዎስ ንዝኽሩን ንኽብሩን 2 ልሳን ወርቂ ብምስራሕ ኣብ የማንን ጸጋሙን ኣቐመጠሉ። ንጉስ ኣርቃዴዎስን ንግስቲ ኣውዶክስያን ዘዝወለድዎም ይሞትዎም ነበሩ እሞ ጓል ምስ ወለዱ ድማ ከይትሞተና ብምባል ኣጥመቐልና በልዎ። ዮሐንስ ድማ ከጥምቓ እናኸደ ከሎ ምስ መልአከ ሞት ኣብ መንገዲ ተራኸቡ። ዮሐንስ ነቲ መልአከ ሞት ናበይ ትኸይድ ኣለኻ ኢሉ ምስ ሓተቶ፣ ንሱ ከዓ ንነፍሲ ጓል ኣርቃዴዎስ ካብ ስግኣ ክፍለያ ተባሂለ ስለዝተኣዘዝኩ ናብኣ እየ ዝኸይድ ዘለኹ ኢሉ ኣዘዘሉ እቲ መልአኽ። ቅዱስ ዮሐንስ አፈወርቂ ከዓ ክሳዕ ዘጥምቓ ኣብዛ ዘለኻያ ጽንሓኒ ኢልዎ ከደ። ምስ ኣጥምቓ ድማ ረሲዕዎ ብኻልእ መንገዲ ኸደ። ን10 ዓመት ድማ ካብታ ዝነበራ ናብ የማን ኮነ ናብ ጸጋም እቲ መልአከ ሞት ኣይተንቀሳቐሰን እሞ እዚ ክብሪ ናይ ኣቦታትና ካህናትን ስልጣኖምን ክሳዕ ክንደይ ዓብይ ምዃኑ ዘብርህ እዩ።
ኣብ 10 ዓመታ ድማ እታ ቆልዓ ተሓጽየት እሞ ንዓ ንጓልና ክትምረቐልና ኢሎም እቶም ወለዲ ምስ ለኣኹሉ በታ ናይ ቀደም መንገዲ ከደ እሞ እቲ መልኣኽ ሞት ድማ ደው ኢሉ ጸንሖ። ኣብዚ ደው ኢልካ እንታይ ትገብር ኣለኻ ኢሉ ሓተቶ። ቅዱስ ዮሃንስ ድማ እቲ መልኣክ ሞት ከዓ ካብታ ደው በል ዝበልካኒ ሰዓት ቅድሚ 10 ዓመት ክሳብ ሕጂ የማን ጸጋም ከይበልኩ ኣብታ ዝበልካኒ ኣለኹ በሎ። ተጋግየ እየ ዝተኣዘዝካዮ ኪድ ፈጽም ድማ በሎ። ኣብቲ ቦታ ምስ በጽሑ እሞይታ ጽንሓቶም ኣምሪሮም ድማ ይበኽዩ ነበሩ። ነቲ ኩነታት ተረዲኦም ኣጸናኒዖም ተመልሱ። ንግስቲ ኣውዶክስያ ግን ፈታዊት ገንዘብ ነበረት። ኣብ ዓመት 3 ጊዜ ከተፈሪ እትኽእል ናብ ከተማ ቀረባ ዝኾነት ርስቲ ሓንቲ መበለት ነበረት። ነቲ ርስቲ ድማ ኣሕደገታ። እታ መበለት ከዓ ንዮሃንስ ኣፈወርቂ መጺኣ ነገረቶ። ንሱ ድማ ነታ ንግስቲ ርስታ መለሰላ በላ። ንሳ ግና ኣይመልሰላን ኢላ ኣበየት። ርስቲ መሬት ኣሕዲኪ ርስቲ ሰማይ ትረኽቢ ከይመስለኪ ብምባል ናብ ቀጽሪ ቤተ ክርስቲያን ከይተኣቱ ስጋኡን ደሙን እውን ከይትቕበል ምስ ምእመናን እውን ከይትራኸብ ኣወገዛ። ንሳ ድማ ነቶም ብሕማቕ ትምህርቶምን ስርሖምን ዝወገዞም ኤጲስቆጶሳት ኣኪባ ተኣሲሩ ካብቲ ቦታ ክግዕዝ ከም ዘሎ ኣፍሪዳ ፍርዶም ከም ዝህቡ ገበረቶ። ተኣሲሩ ድማ ናብ ደሴት ኣጥራኮስ ያተሰደደ ይቕሬታ። ንጉስ ድማ ኣርያኖስ ዜና ገድሎምን ጽድቆምን ሰሚዑ የድንቆም ነበረ። እንተዘይ መሊስካዮ ባእሰይ ምሳኻ እዩ ብምባል ናብ ኣርቃዴዎስ መልእኽቲ ልኣኾ። ምለሶ ኢሉ ድማ ኣምለሶ። ንንግስቲ ግን ሰይጣን ኣላዓዒልዋ ንኻልኣይ ጊዜ ኣሲራ ከም ዝስደድ ገበረቶ እሞ ኣቦኡ ድማ በዛ ዕለት እዚኣ ኣዕረፈ። ንሳ ግን ካብ ኩሉ ከይተጠቐመት ምስ ዓረፈ ጽኑዕ ደዌ ሓደራ። ንብዙሓት ኣሓኻይም ገንዘብ ከፊላ ክትሓዊ ኣይከኣለትን። ድሓር ግን ኣብ መቓብሩ ኸይዳ በዲለካ እየ ይቕረ በለለይ ኢላ በለለይ እናበለት ብዙሕ መከራ ተቐቢላ ተፈወሰት። በረኸት ኣቦና ቅዱስ ዮሃንስ ኣፈወርቂ ምስ ኩላትና ህዝበ ክርስቲያን ይኹን ኣሜን። ኣርኪ ድማ ከምዚ ይብል ሰላም ለዮሃንስ እንተ ኣብደረ ስደተ እሚሳተ በፍግእ መፍቀሪተ ንዋይ ንግስተ እምንኣፍሁ ዘወፃ ሰሚኦ ግዘተ እንበለ ይእርግ ላለ ወእንበለ ይረርታተ መልአከ ሰማይ ቆመ 10 ዓመተ ይብል። በረኸቱ ይሕደረና ኣሜን። ከምኡውን ኣባ ዘካርያስ ገዳማዊ ከምኡን በዛ ዕለት ኣባ ዘካርያስ ገዳማዊ መዘከርታ እዩ። እዚ ቅዱስ ኣቦ ዓቢ ጻድቅ በዓል ጥዑም ዜና እዩ። ወለዱ ንሱን ሓንቲ ጓልን ድሕሪ መውላዶም ኣብኡ መኒኑ ንገዳም ኣተወ። ድሕሪ ዘመናት ጥሜት ኣብቲ ሃገር ምስ ኣተወ ድማ ኣዲኡ ወሲዳ ንኣቦኡ ሃበቶ። ኣብቲ ሽዑ ጊዜ ዕድሚኡ 7 ዓመት ነበረ። ኣብ ገዳም ምስ ኣቦኡ ክነብር ከሎ ካብ ጽባቐ መልክዑ ዝተለዓለ መነኮሳት ኣቦታት እዚ ቆልዓ እዚ መልክዕ ሒዙ ከመይ ኢሉ መናኒ ክኸውን ይኽእል ክብሉ ሰምዐ እሞ ብለይቲ ተንሲኡ ድማ ብህፃን አንደበቱ ጎይታይ መልክዒ ካብ ናትካ ፍቕሪ ካብ ዝፈልየኒ ንመልክዐይ ከጥፎ እየ በለ። ካብቲ ገዳም ድማ ጠፍአ። ኣቦኡ ድማ ብጣዕሚ ሓዘነ። ድሕሪ 40 ዓመታት ግን ክርእይዎ ዘሰቅቕ ኩሉ ኣካሉ ዝቆሰለ ሓደ ነዳይ ህፃን መሲሉ ናብቲ ገዳም ተጸግዐ። እዚ ህፃን ብጾምን ብጸሎትን ብትሕትናን ተጸሚዱ ን45 ዓመታት ኣገልገለ። በዘን ኩለን ዓመታት እዚ ኣካሉ ዝተለወጠ ህፃን ቅዱስ ዘካርያስ ምዃኑ ዝፈለጠ የለን። ከምዚ ኢሉ ዝቆሰለ ድማ ኣሲድ ናብ ዘለዎ ውሽጢ ጉድጓድ ማይ ተሰጢሙ ን40 መዓልቲ ምስ ጸለየ እዩ። ኣብ መጨረሻ ድማ ኣቦኡ ብምልክት ፈለጦ እሞ በኸየ። ወደ ንስኻ ንዓይ ዓቢ ኣቦይ ኢኻ። ኣቦው መነኮሳት ድማ ተኣኪቦም ሰላም በልዎ። ኣብ 7 ዓመቱ ዝመነነ ኣባ ዘካርያስ ኣብ 52 ዓመቱ በዛ መዓልቲ እዚኣ ዓሪፉ ብኽብሪ ተቐብረ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ይምሓረና ለዓለም ዓለም ኣሜን።
አሜን። ጥቅምቲ 13 ዝኽበሩ ቅዱሳን ዓመታዊ ቅዱሳን በዓላት ቅዱስ ዮሐንስ አፈወርቂ፣ አባ ዘካርያስ ገዳማዊ፣ አባ ማርዳሪ ጻድቅ፣ ቅዱስ አብስጥማዎስ ሰማዕት። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፍር፣ 13 ግሁሳን አቦታትና፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩኽ በረኸቶም ይሕደረና አሜን። ካብ ዘውደቕኮ ካብ ዜማ ካብ ኣናባር ብማእፈ ቅዱሳን ትጓን መላእክት ዝተኣረመለይ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዕዝተ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀነ በክዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።